سلام تخطاتلتنا channel كمي كان يخم كمي تخونو سنة كتكونو ناي وتر منيو تيو لومي حانتي أجداسي تارستي نسادما كمي جيركا حد عبلوتي أب حبرتسب أب بوليتيكا أب بيزنس أب كله محبراو هيوت عبلوت تقبر تخينكا كتقبرو زلكا كتكدو زلكا كتقوملو زلكا سبب إنا غنري so characteristics of bold risk takers إنا غنري لومي so is this you نسخاوي نسخي أبيوت عب نجر عب لو تختم ستدليخا الزلو من ريو كنت كتلو على كان زي تختل تقين كادما بخلا زراربا عب لو نجر كتجبر أي تخلنيها يس بزيك العالم نزمن قد زي كتل حد عبيز بلا سرح البيزنس يكون بكال عودي نخدجبر أي تخلنيها so please follow these principles مجمريا كدانا لو لحد ما سقم تخنوز دلنا سلازي نزار استفتيهما كم مجمريا لايك أبوا نتا لايك باتن رموا نبكالوت من تان كتباتح كسامو داتا دما نخسمعوا challenge يقبرلكم because this is very important so let's go now جي حدا بحدا كنري كنجمرينا point number 1 قدامتي you're up for a game مچم أبستفل عليه سمعنا لنا هيوت حدا game يو حدا تعوتا هيوت نخطعوت دما كتعوتا لك كالاي دما حقتات نايت صوتا كتفلت عليك كن منتاي غويخا حق نايت جيم تدي فليت كايو ايتعوتنيخا كن منتاي نت حقتات ناي هيوت فليت كالا انت داي تصاويت كدما ايتعوتنيخا كلتين اقدستين زين مجمريا حق فلت دحري تصاوت دحريخا تعوت تخل so that's what we're going to see here so up here there is a very simple rule في اللايب investment هذا اكداس حق له نسدما the more you invest the more your rewards can be. The less you invest, the less your rewards will be. So, مثلا نشتي جنزب نشتي نقدر نحري invest جيركا نشتي وتسيت ناتكا كون عبي invest جيركا دم عبي وتسيت كونه كاي. It's very simple. إذن كخون جن كنا من تاي عبي invest جيركا فلتات وي بزي رديت جبرت لغا عبي reward ويكا وتسيت ترك باي تخليها مبشي بعبي قد كسر تخليها. سلزة زخول الزبلة زلهم بفلتات مز السنة يزبل زلهم calculated risk نموسادنا غان دلنا. Risk takers are willing to play when the stakes are high. They focus on what they can win, not what they can lose. So risk takers وكا risk زوجدو سبات نحنا ون حدا كابو منا نزا فيديو زيا أفسد تريات لها درو كندي ريسك نهي وتون وسيد كان لها مالتيو معول عالم تلها then you took also bigger risks عبر risks زوجد كارما عبر reward وكا أفزل لها يدرجة خد بس أحكي لك بخالا زراربا كل جزية ريسك زوجدو سبات انتهي فلتو كابزل لخو هيوتين أبزل على خيط خينو عبس قم تخوصد علني يس عبس قم تخوصد كله عبس أجمع كمت أني غليو نابو جنا يكون نتمتنا عبو وسيد عبي لو تخمس غلي عبت أون تاوي وجنو عبت positive result more bias لزنا برنانا risk وسيد number نابنت هم عبنت كبكمي بليبيا أكسر كله خانة تي سهرة سب كم زغتل هاي تفاعلنا نيرو تبحرون سب قاتل كم زغل يفلت نيري يصبو غيري اوز موت سبا سدرو يفلت سلازنبركو جن ابتام مدرختيا كابتي موت اتي صبو نجر كماص زخل تي ابتي كابتي منقراقرو كوصلو زخل سلازترايني نتريسك وسيديو كم غبرو يبلي انه مبالا يكون كل غزي اتاونتاو نجر كرايا كخلو يخا ريسك توسد اتوم ريسك وسيدوم زعوتو دما نت بوزيتيف زرو يمبر نتي صقم زرو ايكونن زياده فللي so فعند أقدر دما ريسك زوجد في البيزنس بحال عودي ريسك توصل كلها أنت غتعمل أنت خسيريو I am still here تي أقدر أنا جنزب تخسيري أنا still على بحال من قدي كم أي خليه زبليهم ريسك دوزدو توم كاب نفسهم نلا على أبت جنزب زأمنو ويابتزلوا نجار زأمنو جن ريسكي وزني مهنيته أنت خسيريو كتسللي كفافيك رغبيك اللي يزبل أمنا سلازلو so first أب نفسها أمنت أب كلك أمنت لك أب ريسك توصل تخليها بفلا business مالتيو أب investment نات كافلتات أجداسيو so that's the first rule نريوز لنا مالتيو number 2 you're a person of action yes كن منتاي حلم لك كن منتاي بلش زبل بلان لك سقم تكسب دي وسطك nothing is gonna change yes كن منتاي فيديونا جورجو سمعك ويكالمة صحفتن بيبك سقم تكسب زي وسطك nothing is gonna change for you
unfortunately ስለዚህ ክንደምንታይ ትፈልጥ እንትሰርዕ ተጽዕርና ኣለኻ ስጉምት እንተደይወሲድካ ውጽኢት የለን ኣብዚ ቻነል እዚ ብዙሕ ግዜ ብዛዕባ ኢንቨስትመንት ብዛዕባ ስቶክ ማርኬት ብዛዕባ ቢዝነስ ብዙሕ እየ ዝዛረብ ብዙሕ እውን ፈሊጥኩም ኣለኹም ዘይከላለም ካብዚ ናተይ ተበግስኩም እውን ብዙሕ መፅሓፍቲ ዘንበብኩም ኣለኹም ክሳብ ሕጂ ስጉምቲ ተደይወሲድኩም ግን I'm sorry for you ብዙሕ ነገር ተሪፍኩም ኣሎ ምክንያቱ ፍልጠት ሓደ እዩ ነቲ ዝፈለጥካዮ ምንባርካ ካልኣይ ነገር እዩ እታ ትፈልጦ ክሳብ ዘይነበርካዮ ድማ ውፅኢት ኣይክመፀካን እዩ ስለዚ እቲ ዝዓበየ ፍልጠት ኣበይ ዘሎ ላይብረሪ እቶም መፅሓፍቲ ኣብኡ ስለ ዘለዎ ግን ለውጢ ኣየምፅኡን እዮም ነቶም መፅሓፍቲ ተማሂሮም ሰባት ስጉምቲ ምስ ወሰዱ እዩ ለውጢ ዝመፅእ እዚኣ ኩሉ ግዜ ክንዝክራን ከነስተውዕለላን ይደሊ you can think your way to, you can't think your way to success بحساب عوت يلن بتكبار يعود دمت you can set all the goals without action nothing is going to happen there are people that when an opportunity presents itself shrink into self doubt قال سبات كل جزء ولا فلطتي هالوم عدل كجاتمم كله فرهي ترتر أشيري حزم كندي جزء عدلاتنا investment متشيل لي أب stock market حبي رقم الله now is the time لكم إذا حسبات فريقكم سجنتي وسطكم guess what you miss it out على عبي عدل حلفكم كيلو بحجون كمتيو if you don't take action your life is going to be pretty much the same what the same عينتي what عدلات دما كملت أنام sometimes doing nothing and playing it safe could be the riskiest course of action على حدا جزء أمانة نفرك أنها تتنقع كمخات التزعبي ريسك نسيو أنا ريسك أيفتوني تلتلقى ريسك زي مفتاحك يتزعبي ريسك مغنياتو by doing nothing you're risking a lot أبي وتك زبرت أنا قر خجات مكة عبر ريسك توسط كم زلها مفلات يدلي كم وترو إذا حداش متحفي أفشل فنات كم توا بزح بزعبا لوت أنا هيوت أو كل مداياتنا هيوت نغلوت زي حقست حستلوا I hope you will enjoy it and أفشل فنات كم كتلو دم تمنيتيو now sometimes doing nothing can be yes I have seen that number 3 you're used to getting in trouble risk ዝወስድ ሰብ ኩሉ ግዜ ካብ ግዜ ናብ ግዜ ኣብ ፀገም ይወድቕ እዩ ኩሉ ግዜ ይዕወት ኩሉ ግዜ ፅቡቕ ይመፅእ ማለት ኣይኮነን ግን ባህርናትካ ትፈልጦ ኣለኻ ሪስክ ስለትወስድ ኣብ ፀገማሲ ካብ ግዜ ናብ ግዜ ፀገም የጋጥመካ እዩ there is a reason why people want to play it safe ሰባት ስለምንታይም ካብ ሪስክ ዝሃዱ መሲልኩም ፀገም ከይጋጥሞም ካብ ኣመና so ሪስክ ዘይብሉ እቲ ዝዓበየ ሴኩሪቲ ዘለዎ ኣብ ሂወት ኣይፈልጥኩም ኣለኹም እስር ቤት እዩ ኣብ እስር ቤት መፅኡ ሰብ ዝቐትለካ ውሑድ እዩ ምክንያቱ ኣብታ ገዛ ሃይ ሴኩሪቲ ተተዓፂኻ ኩሉ ግዜ መግብኻ ማይካን ክመፀካ እዩ ኣብ ምዕቡል ዓለም እየ ዝብል ዘለኹም ኣብ ካሊእ so ንስኻ ንሂወትካ እስር ቤት ኣይትግበራ take some chances take some risks so እቶም ኩሉ ግዜ ዕድል ከጋጥም ከሎ በርተግ ኢሎም ሪስክ ዝወስዱ ንሳቶም እዮም እቶም ዝበለፀ ሂወት ዝነብሩ you're not afraid to take risk if it means getting what you wanted there is a difference between deviating from the set of protocols and taking advantage of other people so كل ግዜ ድሌታትካ ክትኮኖ ትደሊ ክትበፅሖ ትደሊ ቦታ ክሳብ ምስ ፈለጥካ ኣብ መንጎኻን ኣብ መንጎቲ ቦታን ኣብ መንጎቲ ክትከዶ ደልን ሪስክ ምውሳድ ኣገዳሲ እዩ ቻንስ ተደይወሲድካ ሪስክ ተደይወሲድካ ክትበፅሖ ኣይትኽእልን ኢኻ ስለዘይ ትብገስ እዚ ክንብል ከለና ግን ንኻልኦት ጓዕፂፅካ ንኻልኦት ሃሪምካ ንኽትዕወት ኣይኮና ንብል ዘለና በቲ ቁኑዕ መንገዲ ጎይኻ ንኽትዕወት ኢና ንዛረብ ዘለና you can get what you want without stepping on anyone else's toes ስለዚ ንኻልኦት ከይሃሰኻ ንኻልኦት ከይጎዳእኻ ሕልምታትካ ክትረክብ ትኽእል ኢኻ እዚ ድማ ኣብ ምታብ ከባቢኻ ዕድላት ክትሪኦም ከለኻ መዝምዞም ተጠቀመሎም እዚ ድማ እቲ ናብ ዝለዓለ ቻንስ ከብፅሓካ ዝኽእል but ولا عدلات ريخا سقوم تديوسيتكا unfortunately اتناتكا هيوت كل جزء دروت ناي مخان كإلات هاللوو مغنياتو ريسك تديوسيتكا ريسك خاص لم تايتوسد انتاي كمزولو سلا زي تفلت كل نجر كساب زفلت تتسبيخا then there's no chance نغتعوت كل سمس فلوت أنجر بيزنس زنبرة بيزنس هيكون تقفيله تبيزنس توديو سراح زنبرة وانتوديله سلازين عدلات كما تخلو ብዙሕ ነገራቱ ንጹር ኣይኮነን ንሱ ድማ ዕድል ዝገብሮ ዘሎ ንጹር ከይሃለወ ወስኻ ቻንስ ወሲድካ ክፍትንየ ደሓን ከኣትወ ኢልካ ሪስክ ወሲድካ ተኸይድካ ትዝበለፅ ዕድል ንስኻ ክትረኽቦ ኢኻ ኩሉ ክሳብ ዝፈልጦ ክፅበየት ኢልካ ግን ኩሉ ምስ ፈለጥካዮ ደን ቢዝነስ የለን ወይ ዕድል የለን ተወዲዩሎ ማለት እዩ ስለዚ ምስ ተፈልጠ ስራሕ ክኸውን እቲ ቢዝነስ ዝነበረ ወይ ካልእ ነገር ክኸውን ዕድላት እናጎደለ እዩ ዝኸይድ ማለት እዩ
ስለዚህ ሪስክ ምውሳድ ኣገዳሲ ባእታ እዩ number 4 you know what you wanted ሰባት መዓስ እዮም ሪስክ ክወስዱ ዝኽእሉ መሲልኩም እንታይ ከም ዝደልዩ ብንጹር ተፈሊጦም yes ኣነሲ ሓደ ሰብሲ ኣብ ሓደ ቦታ ኮይኑ ንኣሜሪካ ክኸይድ ኢሉ ብንጹር ተዘይኣሚኑ እንታይ ክገብር እዩ ዝኹሉ ሃገራትን ዝኹሉ ሪስክን ክወስድ ነው ታቦቱ ይክኸውን ሓደ ሰብ ግን ድሌታቱ ብንጹር ምስ ፈለጠ ድሕሪኡ ዓበይቲ ሪስክ ክወስድ ሬዲ ዝኾን ምክንያቱ እቲ ድሌታቱ ንምብፃሕ ካብቲ ብድሆታት ንላዕሊ ስለ ዝረኣዮ knowing what you want is the first step in taking action it gives direction and motivation so ድሌታትካ እንተፈሊጥካ ናበይ ከም ትኸይድ ትፈልጥ እንታይ ዓይነት ንትኹላ መንገዲ ዘጋጥመካ ብድሆታት ንኽሰግሮ ድማ ሓይሊ ኣለካ the problem is most people don't know what they want in life so they can't take risks ዝበዝሑ ሰባት ኣብ ሂወት ግን ድሌታቶም እውን ብንጹር ኣይፈልጡን እዮም ብፍላይ ድማ ኣብ ኤሮጳ ዲና ኣብ ምዕቡል ዓለም ተሰዲድና ምስ በፃሕና ክሳብ ኣብኡ ንበፅሕ ድሌትና ንጹር እዩ ነይሩ ኣብ ኣሜሪካ ምስ በፃሕካ ኣብ ኤሮጳ ምስ በፃሕካ ድሌታትካ እንታይ ምዃኑ ሽዑ ንጹር ኣይከውኒ yes በፂሕካ ኣለኻ ሰላም ኣለካ ክትመሃር ትኽእል ኢኻ that's a big problem ንዓና ምክንያቱ ካብ ኤርትራ ወፂኡ ሰብ ኣብቲ ጉዕዞ ኣብቲ መንገዲ ከሎ ንጹር ዕላማ እዩ ዘለዎ ኤሮጳ ዝደለየ ኤሮጳ ገለመለ ኩሉ ሰብ ዝፈልጥ ኣሎ ብጀክ ዝበዝሕ ማለት እዩ እቲ ናብቲ ትደልዮ ብፅዕ ምስ በልካ ግን ድሕሪኡ እዩ ተሓሳብካ ክቕየር ዘሎ ኣነ ሕጂ ኣብዛ ዓዲ ምስ መፃኹ number 1 ጎል ድሕሪ ኢለ ጀሚረ ግን ድሕሪኡ ትምህርቲ በዚ ከዓቢ ክኽእል ኣለኒ ክመሃር ኣለኒ ንጹር ጎል ነይሩኒ የማንን ፀጋም ዘይጠምት ናብኡ ክትፀር ኣለካ መንጎ መዓት ብድሆታት የጋጥመካ ዕላማኻ ንጹር ተኮይኑ ግን ነቲ ብድሆታት እናሰገርካ እናደየብካ እናተዓፃፀፍካ ክትሰግሮ ኢኻ ዕላማ እንተዘይብልካ ግን ዘተዓፃፅፍን ዘኽየድን ምክንያቱን የብልካ ምክንያቱ ናበይ ከም ትኸይድ እውን ስለ ዘይትፈልጥ they spend all their years wondering and considering but too little doing so ዕላማኦም ንጹር ዘይኮኑ ሰባት ናብትን ክፈታቱን ነቲ ክጥምቱ ነዚ ክገብር እየ ከም ዝኸውን እናበሉ ግዜ እዝር ኢሉ ገዚፎም ይኸይድ without understanding what you want the risks will be a waste of valuable resource እንታይ ከም ትደሊ እንተዘይፈሊጥካ ድማ ዋላ ሪስክ ተወሰድካ ትርጉም የብሉን ምክንያቱ ትርጉም ዘይብሉ ዕላማ ስለ ትወስዶ ዘለካ since you know what you want in life what and where you want to be you are able to see the bigger picture ስለዚ ንጹር ዕላማ ክህልወካ ከሎ እንታይ ዓይነት ሪስክ ክትወስድ ከም ዘለካ እውን ይሕብረካ እዩ number 5 you trust your gut ኣብ ከብድኻ ዝስምዓካ ውሽጥኻ ዝስምዓካ ሓሳባት ሓደ ነገር ክትውስን ኩሉ ግዜ ዓብ ውሳነ ኣብ ሂወትና ናይ ስደት ክስደዱ ኣይስደድን ኣበየ ክኸይድ እንታይ ዓይነት ስራሕ ክሰርሕ ቢዝነስ ክጅምር ዘይጅምርን ኣብ ስቶክ ማርኬት ኢንቨስት ክገብር ዘይብለይ ንዝብል ክንዲ ምንታይ ፍልጠት ኣብ ዓለም ኣሎ ኣብ መወዳእታ ንኽትውስን ኣብ ውሽጥኻ ኣሎ ሓይሊ ካብ ማዓንጣኻ ጋት ዝብልዎ ግን ካብ ነፍስኻ ዝመፅእ ውሳነ ኣሎ ምስ ግዜ ንነፍስኻ ክሰምዓን ተኽኢልካ ትዝበለፅ እሱ እዩ ምክንያቱ ሓደ ግዜ ወላ እኹል መረጋገፂ ከይሃለወካ ውሽጥኻሲ you can do it ኢሉ የተባብዓካ እዩ and you go for it እዚ ውሽጣዊ ድፊት ናይ ነገራት ኣገዳሲ እዩ ወላ ኣብቲ ዝለዓለ ደረጃ ብፋክት ዝተመልአሉ ግዜ ዓበይቲ ውሳነታት ብዙሕ ናይዞም ዓበይቲ ሊደርስ መራሕቲ ክትሪእን ከለኻ ክውስኑ ከለዉ ብፍልጠት ጥራይ ስስነ ኣይኮነን ገለ ክፋልናቱ ካብ ውሽጦም ዝብገስ ቅኑዕ ኮይኑ ዝተሰምዖም ክኸውን ይኽእል እዩ ዝበልዎ እዮም ዝወስኑ ንስኻ እውን ኣነ እውን ከምኡ ክንከውን ይግባእ so in large decisions always depend on your guts ነቲ ናይ ከብድኻ yes ብዘይ ዝኾነ ይኹን መፅናዕቲ ውሽጥኻ ዝበለካ ጥራይ ግበር ይብል ኣለኹም keep a balance as a risk taker you know that your gut knows what ultimately best for you ስለዚ ኩሉ ግዜ ሪስክ ትወስድ ኮይንካ ወላ እኳ ተደይፈለጥካ እቲ ነገር ብረቂቕ ኣብ ውሽጥኻ ግን this thing is good ወይ ጽቡቕ እዩ ወይ ክጠቕመካ ዝብል ስምዒት ኣለካ and you follow that ማለት እዩ it can be sometimes difficult to follow however you take a chance on it ወላ እኳ ንጹር ተደይኮነ ትክክል ኮይኑ ተደይተሰማዓካ ግን you have the feeling to take it ከምኡ ክስማዓካ ከሎ ክትውስን ኣለካ ቡ our intuition comes from the deepest part of our identity it isn't rational but the feeling can be also overwhelming that is a considerable option so ተካ ውሽጥና ዝመጽእ ድምፂ ወይ ከዓ ንኽንውስን ዘተባብዓና ሓይሊ ሓደ ግዜ ምስቲ ዘሎ ኩነታት ዝገራጮ ክኸውን ይኽእል እዩ ምክንያቱ ሲ ኦኬ ነዚ ክትገብሮ የብልካ ንዝብል ኣብ ውሽጥኻ ግን ሄይ ንኣብነት ንሃይሲ ሓደ ሴፍ ዝኾነ ስራሕ ነይሩኒ ኣብ ቢዝነስ ክኸይድ እየ ክብል ከለኹ ካብ ውሽጠይ ደስ ይብለኒ ነይሩ እቲ ራሽናል ወይ ከዓ እቲ ኩንነት ግን
እንታይ ገድሽካ ተማሂርካ ዝወዳእካሉ ስራሕ ፅቡቅ ደሞዝ ዘለዎ ኣለካ ስለምንታይ ነዚ ትድርብየ ኣለካ ይብለኒ ነይሩ እቲ ራሽናል ሪዝኒንግ ዝበሃል ኣነ ግን እንታይ ኢለ እቲ ውሽጠይ ዘሎ እሱ ሓጎስ ክበኒ ኢለ I took chance ነዚ ንክገብሮ ግን ሲስተማቲካሊ ከይዳነ እዚ ድማ እቲ ውሽጥካ ዘሎ ሓይሊ ምስማዕ ኣገዳሲ ምዃኑ ክሕብር ኢለ number 6 you're naturally curious person እዚ ድማ ኩሉ ግዜ ሓድሽ ክፍትን ዝኽእል ሰብ ክትከውን ክትክእል ኣለካ ወይ ከምኡ ባህሪ ክህልወካ ይግባእ sometimes there's really only one way to see if something is going to work and that is you've got to test it ሓደ ግዜ ኣብ ሂወት ሓደ ነገር ይሰርሕ ዲ ኣይሰርሕን ሓንቲ መንገዲ ላ ክትፈልጦ ዘለካ እሱ ድማ ክትፍትኖ ኣለካ stock market ሕማቕ ዲ ጽቡቕ try it ጽቡቕን ሕማቕን ፈቲንካ ራዮ that's it ሓደ ግዜ ነገራት ክንድምንታይ ዛዕቦም ትሓስብ ኣለካ ገዳስ ኣይኮነን ፈትኖም ምስ ፈተንካዮም ምስ ረኣኻዮም ድሕሪኻ ክትፈልጦም ትኽእል while curiosity comes natural to all of us you are one that's willing to act on it yes ከምዚ ዓይነት ስምዒት ወይ ሓሳብ ንብዙሓት ሰባት ይድመፆም እቶም ዕውታት ግን እቶም ነታ ሓሳብ ፈተነ ዝገብሩላ ሪስክ ዝወስዱላ I'm going to take a chance I'm going to risk on this ዝብሉ ንሳቶም እዮም እቶም ኣብ መወዳእታ ዝዕወቱ you pursue your questions in search for an answer so ካብ ርእስኻ ዘሎ ዘይንፁር ነገር ሕቶታት ማለት እዩ መልሲ ክደልየሉ ትጅምር ተበግሶ ክትወስድ ትጅምር asking questions sometimes can be risky እዚ ኣገደስቲ ሕቶታት ምሕታት ሓደ ግዜ ሪስክ ክኾኑ ይኽእሉ እዮም ምክንያቱ ናብ ካልእ ነገር ክወስዱና ስለ ዝኽእሉ ማለት እዩ ስለዚ ኩሉ ግዜ ክሪዮዚቲ ኣገዳሲ ወይ ከዓ ሓድሽ ነገር ንኽትረክብ ሓድሽ ነገር ንኽትፈልጥ ምብጋስ ኣገዳሲ እዩ እቲ ኣብ ውሽጥኻ ዘሎ ዘይትደልዮ ክትፈልጦ ትደሊ ነገራት ግን ዘይትፈልጦም ነገራት ንኽትፈልጦም ኢልካ ክትብገስ ከለኻ እቲ ዝበለፀ ዕድል ናይ ሂወት ከጋጥመካ ይኽእል እዩ curiosity is the mother of creativity ይብሉ ኩሉ ግዜ ሓድሽ ነገር ንኽትፈጥር ኩሉ ግዜ ሕቶ ክህልወካ ኣሎ ነቲ ሕቶ መልሲ ንኽትደሊ ምስ ተበገስካ ኢኻ ሓድሽ ምህዞ ወይ ሓድሽ ስራሕ ክትሰርሕ ትኽእል ናይ መወዳእታ you are decisive risk takers are decisive ምክንያቱ takers ኢና ንብል ዘለና ሪስክ ክወስዱ ዝኽእሉ ኩሉ ግዜ ወሰንቲ ሰባት እዮም ሓሰብቲ ሰባት ኣይኮኑ is a difference ምሕሳብ ፅቡቕ ኢልና ምፍላጥ ፅቡቕ ኢልና ultimately ኣብ መወዳእታ ግን ስጉምቲ እዩ ውሳነ ወሲድካ ቆሪፅካ ምብጋስ እዩ ናብቲ ትደልዮ ደብፅሓካ So making a decision can be difficult. It means having to come into our own choices and be responsible for the consequences. كل ጊዜ ውሳነ ምውሳድ ከቢድ ነገር እዩ ምክንያቱ ምርጫታትና ምስ ወሰና ብለልዮም ነቲ ድሕሪኡ ድመፅእ ሳዕቤን ወይ ከዓ ኮንሲኮንስ ንሕና ክንስከሞን ሓላፍነት ክንወስደሉን ስለ ዘለና ስለዚ that's why ዝበዝሐ ሰብ ክውስን ዘይደሊ በቃ እናተማትአ ጥራይ ዝነብር ተወሲንካ ድሕሪኡ ንዝመፅእ ኩሉ ነገር ንስኻ ኢኻ ትስከሞ and that's important ሕማቕ ይኹን ፅቡቕ ንኽመፅእ ክትውስን ስለ ዘለካ many people make decisions and let self-doubt and regret creeping and ruin their choices ገለገለ ሰባት ወላ እኳ ናፈርሁ ይውስኑ እንትኾኑ ውስን ምስ ኣበሉ ግን ጥርጥር ይመፅኦም እዚ ጂ ኣብ ዝኾነ ጉዕዞ ትሪዮ ትምህርቲ ክጅምሩ ይድሉ ኢንቨስት ክገብሩ ይጅምሩ ሽዑ ጅምር ምስ ኣበሉ ንሽተይ ምጥርጣር ይመፅኦም ኖ ኮፅያነ no ሓደ ነገር እቶም ዕውታት ዝበሃሉ ዓብ ለውጢ ክገብሩ ዝኽእሉ ሰባት ሓንሳብ ሓሲቦም ምስ ወሰኑ they stick there they try they work they commit themselves ነፍሶም ኣብቲ ተበጊሶምሉ ዘለዉ ነኺሶም ደሪቖም ይቃለሱ ኣየዝርቑን እዮም ሓደ ነገር ምስ ጀመርካ stay there ኣብኡ ጠጠው ኢልካ ክሳብ መወዳእታ ክትክተሎ ክትክእል ኣለካ ጅምር ግድፍ ዘብሉ ዘይምውሳን እውን ይሓሽካው ምክንያቱ ጅምር ግድፍ ኩሉ ግዜ ሃንሲ ነገር ጀሚርካ ምስ ገደፍካ ንኻልኣይ ግዜ ንኸይትምለስ እውን ስለትኽእል ስለዚ ሓሲብካ ሓንሳብ ምስ ተበገስካ ቀፅል ጠጠው ኣይትበል push forward so but not you when you've made your choice you stick by it risk takers ዝበሃሉ ሰባት ጅምር ግድፍ ዘብሉ ዘይኮኑስ ሓንሳብ ወሲኖም ሳተው they really stay there they stick there ስለዚ ኣብኡ ኮይኖም ሳብ መወዳእታ ዝቕፅሉ እዮም you honor your decision and adjust if needed so ውሳነ ምስ ወሰንካ ምናልባት ለውጡ ዘድልዮ ኣብ ቁርብትለይ ምስትኽኻል ዘድልዮ ነገራት ከተስተኻኽል ኢኻ but በመሰረቱ ካብቲ ናትካ ውሳኔ ኣይትወፅን ኢኻ that's very very important እዛ ናይ ሎሚ ቪድዮ ሓደ ዓብ ለውጢ ንክንገብር ኣገዳሲ ጥበብ ሰሚዕና ኣለና
نزين دحر تختيلنا دما رجس أني أبتن خدو جعزو زلا على عود كنجبر كم نخل يسمعنا نعي انت فتيهما لايك هبوا ناب كالوت أحواتكم حاتكم ناخد بس أدما شير جبرو كم وترو ناتكم حساب ناتكم التبابع قالات أب كومنت سكشن كتصبيكم ينابلكم نزار السبزخودي أبكالك ساب نرخب تحامكم بلكم سسنايو. Ciao.